ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ዓርቢ 3 መስከረም ፈነወና ይፍልም ኣሎ። ኣሜሪካ ብዛዕባ ኲናት ትግራይ ብዝምልከት ምስ ሕቡራት ሃገራትን ሕብረት ኤውሮጳን ዘትያ። ኢትዮጵያ ብሰንኪ ዋሕዲ ባጀት ኣብ ወጻኢ ዝርከብ ኤምባሲታት ትዓጹን ዲፕሎማሰኛታታ ትስሕብን ኣላ። ኢንተርፖል ሓላፊ ጸጥታ ነበር ዝርከቦም ካብ ሱዳን ዝሃደሙ ሰበ ስልጣን ስርዓት በሽር ክህደኑ ትእዛዝ ኣመሓላሊፉ። هذه إذاعة إرنا. ዜና ዝርዝሩ ዘስማዕኩም ኣማኑኤል ግርማየ። ኣሜሪካ ኲናት ትግራይ ብዘተ ዝፍታሐሉ፣ ምቁራጽ ተኹሲ ድማ ዝትግበረሉን ሰብኣዊ ሓገዛት ብዘይመሰናኽል ዝበጽሓሉን ተኽእሎታት ብዝምልከት ምስ ሕቡራት ሃገራትን ሕብረት ኤውሮጳን ዘትያ። ኣቐዲሙ ኣብ ኢትዮጵያን ጎረባብቲ ሃገራትን ዑደት ዘካየደ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ጄፍሪ ፌልትማን ብ1 መስከረም ምስ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ኣብዚ ዛዕባ እዚ ተመያይጡ። ኣብቲ ዕለት እቲ ብተመሳሳሊ ዳይሬክተር ትካል ሓገዝ ኣሜሪካ ዩኤስኤይድ ሳማንታ ፓወር ምስ ፍሉይ ልኡኽ ሕብረት ኤውሮጳ ኣብ ቀርኒ ኣፍሪቃን ሚኒስተር ጉዳያት ወጻኢ ፊንላንድን ፔካ ሃቪስቶ ተመሳሳሊ ዝርርብ ምክያዳ ቤት ጽሕፈት ኣፍሊጡ። ኣብ ኢትዮጵያ ምቁራጽ ተኹሲ ክካየድን ኩሎም ተጻረርቲ ወገናት ናብ ፖለቲካዊ ዘተ ክቐርቡን ጸቕጢ ትገብር ዘላ ኣሜሪካ፣ ኤርትራ ካብ ትግራይ ሰራዊታ ክትስሕብ ደጋጊማ እያ ትጽውዕ። ኣሜሪካ ምስዚ ጻውዒት እዚ ብዝተሓሓዝ ሰበ ስልጣን መንግስቲ ኤርትራ ናብ ኣሜሪካ ዘእቱ ቪዛ ከይወሃቦም ከም ዝኣገደት ዝዝከር እዩ። ኣብ ርእሲ እዚ ኣብ ልዕሊ ጠቕላሊ ሓለቓ ስታፍ ሰራዊት ኤርትራ ጀነራል ፊሊጶስ ወልደ ዮሃንስ ናይ ቁጠባ እገዳ ኣንቢራ ኣላ። ኣብ ትግራይ ጃምላዊ ቅትለት፣ ጾታዊ ዓመጽን ካልእ ገበናት ኣንጻር ሰብኣውነትን ከም ዝፈጸመ ዝኽሰስ ሰራዊት ኤርትራ ተመሊሱ ብብዝሒ ናብ ትግራይ ይኣቱ ኣሎ ዝብል ሻቕሎት ከም ዘለዋ ኣሜሪካ ገሊጻ እያ። ኣብ ኲናት ትግራይ ተሸሚሙ ዝርከብ መንግስቲ ኢትዮጵያ ከቢድ ናይ ቁጠባ ቅልውላው ስለ ዝገጠሞ፣ ኣብ ወጻኢ ሃገራት ዝርከብ ሓያሎ ኤምባሲታቱ ይዓጹን ዲፕሎማሰኛታቱ ይስሕብን ከም ዘሎ ተሓቢሩ። እቲ መንግስቲ ዛጊት ኣብ ኣልጀርያ ዝርከብ ኤምባሲኡ ከም ዝዓጸዎ ክፍለጥ እንከሎ፣ ኣብ ኣሜሪካ ዋሽንግተን ዲሲ ዝመደበሮም 18 ኣባላት ኤምባሲ ኢትዮጵያ ከም ዝሰሓበ እውን ተመልኪቱ። ብዘይካዚ ኣብ ጀኔቫ ዝመደበሮም ሓሙሽተ ኣባላት ቀዋሚ ልኡኽ መንግስቲ ኢትዮጵያ ኣብ ሕቡራት ሃገራት እውን ናብ ዓዶም ክሰሓቡ ጻውዒት ቀሪቡሎም ኣሎ። እቲ ልኡኽ ሰለስተ ኣባላት ጥራይ ሒዙ ከም ዝተረፈ እውን ተጠቒሱ። ኣብ ከቢድ ቅልውላው ወዲቑ ዘሎ መንግስቲ ኢትዮጵያ ኣብ ሎስ ኣንጀለስ፣ ሚነሶታ፣ ፍራንክፈርትን ካልኦት ከተማታትን ዝርከብ ቆንስላት እውን ኣብ መስርሕ ምዕጻው እዩ ዝርከብ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣቐዲሙ ንኣባላት ባይቶ ሃገሩ ኣብ ዘስምዖ መደረ፣ ኣብ ኣስታት 30 ሃገራት ዝርከብ ኤምባሲታትን ቆንስላትን ኢትዮጵያ ክዕጾ ምዃኑ ኣረጋጊጹ እዩ። ምስዚ ምዕጻው ኤምባሲታትን ቆንስላትን ተተሓሒዙ፣ ኣብ ስዊዘርላንድ፣ ሆላንድ፣ ኣሜሪካን ካልኦት ሃገራትን ዝነበሩ ዲፕሎማሰኛታትን ኣባላት ኤምባሲታትን ኢትዮጵያ ዕቑባ ንምሕታት ይተርፉ ምህላዎም ይስማዕ ኣሎ። ብውሕዱ ኣብ ሰለስተ ክልላትን ሓያሎ ዞባታትን ብሰንኪ ጸጥታ ምርጫ ዘይተኻየደ ክነሱ፣ ኣብ ካልኦት ክልላት ኣብ ዝተኻየደ ምርጫ እኹል ውጽኢት ተረኺቡ እዩ ብዝብል፣ ኣብዚ ወርሒ እዚ ሓድሽ መንግስቲ ክምስርት ምዃኑ ዝገልጽ ዘሎ መንግስቲ ኢትዮጵያ፣ ብሰንኪ እቲ ኣብ ትግራይ ዝወልዖ ኲናት ከቢድ ቁጠባዊ ክሳራታት ኣስዒቡሉ ከም ዘሎ ክኢላታት የገንዝቡ። እዚ ከምዚ ኢሉ እንከሎ፣ ውህሉል ናይ ወጻኢ ዕዳ ኢትዮጵያ ኣብዚ 5 ዓመታት ካብ 23.3 ቢልዮን ዶላር ናብ 29.5 ቢልዮን ዶላር ክብ ከም ዝበለ መግለጺ ሚኒስትሪ ገንዘብን ፋይናንስን እታ ሃገር ኣፍሊጡ። ኣህጉራዊ ማሕበር ፖሊስ ገበነኛታት ወይ ኢንተርፖል ሓላፊ ጸጥታ ነበር ሳላሕ ጎሽ ዝርከቦም ካብ ሱዳን ዝሃደሙ ሰበ ስልጣን ስርዓት በሽር ተሃዲኖም ናብ ሕጊ ክቐርቡ ትእዛዝ ኣመሓላሊፉ። ኣብ ሱዳን ዝርከብ ጨንፈር ኢንተርፖል ብዝዘርግሖ ሓበሬታ መሰረት፣ ብዝተፈላለየ ገበናት ምግሃስ መሰላት ደቂ ሰብ ዝኽሰስ ሓላፊ ጸጥታን ሃገራዊ ድሕነትን ስርዓት በሽር ዝነበረ ሳላሕ ጎሽ ኣብዚ እዋን እዚ ኣብ ግብጺ እዩ ዝነብር ዘሎ። ክልተ ኣሕዋቱ ነቲ ንሱዳን 30 ዓመታት ዝመርሐ ፕረዚደንት ነበር ዑመር ሓሰን ኣልበሽር እውን ካብቶም ክህደኑ ትእዛዝ ተመሓላሊፉሎም ዘሎ እዩ። እዞም ብብልሽውናን ምጥፍፋእን ተኸሲሶም ዝርከቡ ኣሕዋቱ ንኣልበሽር ኣብ ቱርክን ሕቡራት ኢማራት ዓረብን ከም ዝነብሩ ተመልኪቱ። ግብጺ፣ ቱርክን ሕቡራት ኢማራት ዓረብን ነዞም ሰበ ስልጣን ሱዳን ነበር ሃዲነን ከረክባ ካብ ኢንተርፖል ምሕጽንታ ቀሪቡለን ኣሎ። ስርዓት በሽር ኣብ 11 ሚያዝያ 2019 ብህዝባዊ ናዕቢ ካብ ስልጣን ድሕሪ ምእላዩ ዝተፈላለየ ክስታት ተመስሪትሉ ኣብ ማእሰርቲ ይርከብ። ብዘይካዚ ኣብ ዞባ ዳርፉር ፈጺምዎ ብዝበሃል ገበናት ኣንጻር ሰብኣውነት ኣብ ኣህጉራዊ ቤት ፍርዲ ተኸሲሱ ስለ ዝርከብ፣ እቲ ፕረዚደንት ነበር ናብቲ ኣብ ኔዘርላንድ ከተማ ዘሄግ ዝርከብ መጋባእያ ክለኣኽ ተኽእሎ ኣሎ። ክቡራት ሰማዕትና፣ ዜና ተዛዚሙ ኣሎ። ዕላል ምስ ንጉሰ ዓርከይ ክስዕብ እዩ። ምክትታልኩም ክትቅጽሉ ደጊምና ንዕድመኩም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉስ ዓርከይ። ንሕናሲ መዓዝ እዩ ክበለልና? ንጉሰ ንዕላልና ብሕቶ ጀመሮ። ንመን ማለቱ ምዃኑ ስለ ዘይፈለጥኩ፣ ሕቶን ግምታዊ መልስን ሃብክዎ። መን እዩ ክበልየልና? በሊልና እንድዩ። መን እዩ ዝበለልካ? ተመሊሱ ሓተተኒ። እንድዒ፣ ንስኻ እኮ ኢኻ መዓስ እዩ ክበልየልና ኢልካኒ። ነዊሕ ዝጸንሐ እንተኾይኑ ደኣ ክበሊ ግድን እዩ ኢለ በሊልና እንድዩ ዝበልኩኻ። እንታይ ምዃኑ ከይፈለጥካስ መልሲ ትህብ? ብግምት እንተመለስኩሞ እንታይ ኣለዎ? ዘይንዕልል ዘለና። ዝኾነ ክበሊ ትጽበዮ ድማ ኢሉ ኢሉ ምብላዩ ይተርፎን እዩ። ዘይበሊ የለን። ኣነ ንውልቀ ሰብ ዝምልከት ኣይተዛረብኩን። ዘይበልየልና ኢለ ዘማርረሉ ዘለኹ ነዚ ሕብሪ እናቐያየረ ዝመጽእ ዘሎ ተጻብኦታት እዩ። ምስ በለኒ ከይፈተኹ ሰሓቕኩ። ስናቻ ቁሪ ወድኦ ድዩ ዝበሃል? እንታይ ኮንካ ደኣ ትስሕቕ? ከመይ ኣስናንካ ኣስናን ኣደይ መዘንግዒ ግበረን ወደይ። ንጉሰ ከም ዘይተሓጎሰለይ ከርእየኒ ፈተነ። ገና ምስ ፍሽኽታይ፣ ኣየናይ ሕብሪ ኢኸ ሕጂ ዘሸግረኩም ዘሎ? ሰማያዊ ዶ ብጫ? ተዋዘኽዎ። ናይዚ ቅንያት እዚ ተጻብኦ ደኣ ኣራንቾኒ እያ ትመስል። መለሰለይ፣ ካብኡ ኣይሕለፍ ዝበለኒ መስል። እታ ኣራንቾነ ትብል ሕብሪ ከይሓሰበላ ዘልዓላ እያ ትኸውን። እምበር፣ ኣራንቾነ ተቓውሞ ተባሂሉ ንመለኽቲ መራሕቲ ካብ ስልጣኖም ዝኣለየ ምንቅስቓሳት ዘኪሩ ኣይኮነን። እንታይ ደኣ ኢና ኣብዚ ዘይንሪኦ ዘለና እዚ ትብሎ ዘለኻ ኣራንቾነ ተጻብኦታት? በዓል ንስኻ ደኣ በየናይ ዓይንኹም ክትርእይዎ? ኣብ ደገ ዝቕመጡ ዜጋታት ግና ኩላቶም እዮም ኣንጻሩ ከም ዝተላዕሉ ዘረጋግጹ ዘለዉ። ኣነ እኮ ናይዚ ህዝቢ እዚ ዝገርመኒ፣ ብመጠን እቲ ተቓውሞታት እኮ እዩ መመሊሱ ዝስወድ። ኣብ ምንታይ እዩ ሰዊዱ በጃኻ? ነየናይ ኢኻኸ እዚ ህዝቢ እዚ ትብሎ ዘለኻ? እዚ ህዝቢ እዚ ደኣ ንብምሉእ ህዝቢ ኤርትራ እያ ትውክል። ኣብ ዝሃለወ ይሃሉ። እንታይ ድዩ ደኣ ነቲ ተጻብኦታት ዘፍሽሎ ዘሎ? በለኒ። ክቐርጾ ዘይከኣልኩ እኩብ ህዝቢ ነቲ ዘይረአ ተጻብኦታት ከፍሽሎ ከሎ ኣብ ኣእምሮይ ክስእል እናተጸበየኒ። ሕጂ እሞ ኣየኖት እዮም ነዚ ተጻብኦታት ትብሎ ዘለኻ ዘፍሽልዎ ዘለዉ? ኤርትራውያን ደኣ ኣየኖት ዶ ትብሎም ኢኻ? ኣብ ኩሉ ዓለም ዝርከብ ኤርትራዊ ሓንቲ እያ ቃሉ። ዝገርመካሲ፣ በዚ ዜና ክትሰምዖ ከለኻስ፣ እቲ ዘመሓላልፍዎ መልእኽቲሲ ሓደ። ወላ ሓንቲ እኮ ኢኻ ፍልልይ ዘይትረኽበሉ። መን ዘመሓላልፎ መልእኽቲ ኢኻ ትብል ዘለኻ? እንተ ወዲ ትሰምዐኒ እንዲኻ ዘለኻ። ኣብ ኩሉ ሸነኻት ዓለም ዝርከቡ ኤርትራውያን እኮ እየ ዝብለካ ዘለኹ። ኩላታ ዝብልዋሲ ሓንቲ ዓይነት መልእኽቲ። ኣብ ኤሮፓ ይሃሉ፣ ኣሜሪካ ዋላ ኣውስትራልያ። እታ ውሳኔኦምሲ ሓንቲ። ዋላ ኣወዳድቓ ቃላቶም እኮ እዩ ሓደ ዓይነት። ኢሉ ክግረም ተጸበየኒ። ከም እተጸበየኒ ዘይኮነ ግና ብእኡ ተገረምኩ። ከመይ ገይሩ እዩ በጃኻ ከምኡ ዝኸውን ዘሎ? ንሱ እንዲ ደኣ ንጸላእትና ብድሆ ኮይንዎም ዘሎ። ኩሉ ኤርትራዊሲ ዘረብኡ ሓንቲ። ነቲ ሓደ ካብቲ ሓደ ከመይ ጌርካ ትፈልዮ? እሞ ንሕናስ ካብ ዓለም እተፈለና ህዝቢ ኢና እምበር። ኣዳመቕኩሉ። ገርመካ እዩ ሚሊ። ኣብዚ ዜና ክትከታተሎ ከለኻሲ፣ እቲ ውሳኔታት እየ ዝብለካ። ከምዚ ሓደ ሰብ ጽሒፉ ዘቕረበ እኮ ኮይኑ ዝስምዓካ። ኩላቶምሲ በቃ ስሙራት። ፈጺምካ ፍልልይ ዘይብሎም። ዓውታ ሰሓቐይ ኣሰንቢድዎ ጠመተኒ። እንታይ ደኣ ኾንካ ሕጂኸ? ናይ ዘበና ጽሉል። እቲ ናይ ኩላቶም ቃላት ሓደ ምዃኑ እዩ ስሒቕኒ። ኣውራ ኸኣ ብሓደ ሰብ ተጻሕፈ መስል ዝበልካዮ እዩ ንሰሓቐይ ኣግዲዱለይ። ኢለዮ ሰሓቐይ ቀጸልኩ። ንጉሰ ከም ዘይተረድኦ ዓይነት ኮይኑ ክቕጽል መረጸ። እምበር እንታይ ማለተይ ምዃነይሲ ከም እተረድኦ ኣይጠፍኣንን። ካድራትና ሰብ ኢልዎ እናበሉ ዝነዝሕዎ ወረታት ውሑድ ከም ዘይኮነ ንጉሰ ከም ዝፈልጥ እፈልጥ እየ። ካድራትናን መራሕትናን ናይ ኩሉ ኤርትራዊ ድሌታትን ኣተሓሳስባን ከም ዝፈልጡ እዩ ዝርድኦም። ኤርትራውነት ዝበሃል መንነት ይሰርሑ ከም ዘለዉ ዝርድኦም ሰበ ስልጣን መንግስትና፣ ንዓኣቶም ምምሳል ሃገራዊ መንነት ምዃኑ እዮም ዝኣምኑ። ካብኦም እተፈለየ ዘበለ ኤርትራዊ ኣይኮነን። ብመሰረት ጠቐነኦም ድማ መሳርሒ ካልኦት እዩ። ንሶም ዘይኮኑ ዘበሉ ድማ ካልኦት ይበሃሉ። ብዛዕባ እዚ ሕብሩ ይቐያይር ኣሎ ዝበሃል ዘሎ ተጻብኦታት ደኣ ዘይትንቅሐና። ፍሽኽታ ሰንየ በልክዎ። ደሓን፣ እናላገጽካ እንተነቃሕካ እውን ኣይጽላእን እዩ። እንታይ ይመስለካ? ብዓይንኻ ዘይትፈልጥዎ፣ ብግዳም ክትሪኦ ከለኻ ተጻብኦ ዘሎ ይመስልኒ እዩ። እንተኾነ፣ እዚ ተጻብኦታት እዚ ካብ ቀደም ዝነበረ እዩ። ሕጂ ሕብሩ እናለዋወጠ እዩ ዝቕጽል ዘሎ። ሕጂ እዚ ሕብሪ ክበሃል ከሎ፣ ስቕ ኢልካ ንዓጀውጀው ብጫ ድዩ ዋላ ቀጠልያ ክትብል የብልካን። ብወካሊ ዘራርባ እዩ ዝግለጽ ዘሎ። ብሓጺሩ እቲ፣ እዚ ናይ ሕጂ ተጻብኦታት መቐጸልታ ናይቲ ቀደም እዩ። ብመጠኑ ዋላ ተረዲእካ ዶ? መጠን ካብ በልካ ደኣ፣ ሕብሩ ጥራይ ዘይኮነ ዝቐያይር ዘሎሲ፣ ዕቤቱ፣ ቅርጹ፣ ዋላ ብዝሑኸ ኣይቀያይርን ዶ ትብሎ? እንታይ ኢኻ ናብ ዘይከውን ሓሸውየ ተእትወና ዘለኻ? ብዛዕባ ሕብሪ እንተረዳእኩኻሲ፣ ቅርጺ ዶ ዋላ ግዝፊ ዶ ትብለኒ ኣለኻ? ክፈልጥ ስለ ዝደለኹ እኮ እየ። እቲ ተጻብኦታትሲ እናዓበየ ዶ ይመጽእ ኣሎ ወይስ እናነኣሰ? ዶስ ከተጥፍእዎ ስለ ዘይከኣልኩም ከም ዝነበሮ ኮይኑ እዩ ሕብሪ ጥራይ እዩ ዝቕይር ዘሎ? እንደ ኣነ ከምዚ ናትካ ናይ ስንክሳር ዓይነት ዘረባ ኣይርድኣንን እዩ። ሕብሩ ቀያይሩ ተባሂሉ ኣሎ። በስ ንዓ ክትርዳእ ፈትን። እሞ እቲ ከም መግለጺ ንሕብሪ ዝመረጸ በዓል ስልጣንሲ ካብ ምንታይ ተበጊሱ እዩ ከምኡ ኢሉ? ንሱ ደኣ ናቱ ምኽንያት ኣለዎ። ግና ኩሉ ሰብ ከምኡ እዩ ዝብል ዘሎ። ንጉሰ ዓርከይ፣ ነብስኻ እምብዛ ኣይትጠብራ። ኩሉ ሰብ ከምኡ ከም ዝበለ እዩ በቲ ወናኒ ድሌታትና ዝኾነ ዓንተር ዝንገረና ዘሎ። ልዕሊ 30 ዓመታት ብዛዕባ ተጻብኦታት ምዝራብ ዝረብረቡ ሕሉቕካ፣ ሕጂ ከበራብሩና ኢሎም ነቲ ተጻብኦታት ሕብሪ ለኽይዎ ኣለዉ። ንሳቶም ሕብሪ ተዝልከዩ ምሓሸና። ክንርእዮም ጥራይ እኳ መኒናዮም። ተጻብኦታት ደኣ ዘይናደኸመ እዩ ዝኸይድ ዘሎ። እታ ሕብሪ ኸኣ ቃል ብቓል ኣባይ ትውሰዳ። ተጻብኦታት እናፈሸሉ ክኸዱ ከለዉ ደኣ ሕብሮም ክቀያይሩ ግድን እኮ እዩ። ክሳዕ ሕጂ ዘይተቐየረ ግና ሓድነት ህዝብና እዩ። ኩሉ ከም ሓደ ኮይኑ ሳላ ዝመከተ እኮ እዩ ጸላኢ ከጥቅዓና ዘይከኣለ። እስከ እቲ ኣገባብ ኣመኻኽታና ኣረድኣኒ በጃኻ። ብፍላይ እቶም ኣብ ደገ ዝቕመጡሲ ከመይ እናገበሩ እዮም ዘመክቱ ዘለዉ? ኣይ ሚሉእ፣ ምምካት ክበሃል ከሎ መቸም ዋልታ ሒዝካ ጥራይ እዩ ዝመስለካ። ሕጂ ኣብዞም ናይ ደገ ኣብነት ክበካ። ተቓወምቲ ኢና ኢሎም ኣንጻር መንግስትና ዘሎን ዘየለን ጠቐነ ዘቕርቡ ኤርትራውያን ኢና በሃልቲ ንኣብነት ኣለዉ። ሕጂ ነዚኣቶም ዋልታ ሒዝካ ዘይኮነ ሓድነትካ ኣትሪርካ ኢኻ ትቃለሶም። ከመይ ገይረ ከም ዘረድኦ ሓርቢቱኒ ቀው ኢለ ጠመትክዎ። ምፍታን ዝመስልዎ የለን ኢለ ኸኣ ፈተንኩ። ሓድነቶም ኣትሪሮም ክትብል ከለኻ ግና ከመይ ማለትካ እዩ? እዋእ፣ እዚ ደኣ እሞ ከመይ ገይሩ ኣጠፋካ? ነቶም ናቶም ዘይኮኑ፣ ማለት ነቶም ኣንጻር መንግስትና ዝሰርሑ ፈልዮም እዮም ዘውጽዎም። ኣብ ከምኡ ዘለዎም ስምረት ክነግረካ ኣይክእልን እየ። ገሊኦም ስምዒት ሃገር ዘቃጸሎም እሞ ዋላ ብኢዶም እዮም ዝሳልዎ። ዋዛ የለን። ብሓድነት ዝመጽእ ኣብ ዋጋ ዕዳጋ ኣይትውዎን እዮም። ነቶም ንመንግስቲ ዝቃወሙ እናሳደዱ ደኣ ከመይ ገይሮም እዮም ሓድነት ኤርትራውያን ዝዕቅቡ ዘለዉ? ስማዕ እስኪ፣ ንህዝብን መንግስትን ኤርትራ ፈላሊኻ ንጸላኢ ዕድል ምሃብ እምበኣር እዩ ሓድነት። መንግስቲ ኤርትራ ኸኣ ህዝቢ ሓድነቱ ከተርር እዩ ዝላቦ ዘሎ። መንግስቲ ኤርትራ ደኣ ከይከውን ንህዝቢ ዝፈላልዮ ዘሎ? እንታይ ኣበይ ኢኻ ትቕመጥ? ወግሒ ጽብሒ ብዛዕባ ሓድነት ኣስተምህሮ ዝህበና ዘሎ መንግስቲሲ ኣንጻር ሓድነት እዩ ክትብሎ ቁሩብ ከይትሓፍርን? በል ካልኦት እኳ ከይሰምዑኻ። ኣይተስምዓለይን ግዲ ትኸውን። እምበር መንግስትናሲ ንዝድግፍዎን ንዝቃወምዎን ከመሓድር እዩ ክፍትን ዘለዎ። ኣብዚ ግዜ ዳርጋ ኣብ ኩለን ሃገራት ዝርከቡ ዜጋታት ንመንግስቶም ክፈትዉ ዋላ ክጸልኡ ነጻ እዮም። እቲ መንግስቲ ድማ ይጽልእዎ ይፍተውዎ ብዘየገድስ ንኹሎም ዜጋታት ዜግነታዊ መሰሎም ከይገሃሰ ከገልግሎም እዩ ዝግደድ። ንስኻኸ ንጉሰ፣ ኣበየናይ ክፍለ ዘበን ኢኻ ትነብር ዘለኻ? ብድሕሪኡ ንጉሰ፣ ጽልዋ ምዕራባውያን የጥቅዓኒ ከም ዘሎ እዩ ክጥቅነኒ ፈቲኑ። ጠቐነ ንጉሰ እውን ሕብሩ እናቐያየረ ዝቕጽል ምዃኑ ተረዳእኩ። ቅነ ሕብሪ ዘለና ኢና ንመስል። ሕብርታትና ኣጥፊኦም ብዘይንፈትዎ ሕብሪ ከመሳስሉና ዝፍትኑ ሰባት ግና ብዛዕባ ውህደትን ሓድነትን ዘይፈልጡ ወይ ክፈልጡ ዘይደልዩ ክኾኑ ኣለዎም።